عزوز سلامتنا تقبلوا فنوانا مكتتال تركبوا زخبركم تعذبتنا خميت وعلو نلوم الصوني تشعة سنة نفرك مع تنفر أنستدالوا هقراون زينات حيزنا لكم قريبنا لنا زينة زغروا لكم خالد محمد برهان نمكتتالكم بخبرنا عدمكم بغندار أستاذ زينة خفلم هقراون مرمرا شامناي كفلي كاب 11 كساع 13 سنة أوجت هاجرن وطأن كوهابيو ماراثون أسمرا كلتشن عسران حموشن بعوت إيرتراوي أثلت دبساي دسالة تزازيمو أبكرن بمياز سلطنو أبالات حيلتات مكالخال تمريقام إيران مسهجرات أوروبا أب حدحداوي مكبارن حوراوي ربحان استسرته زندنا من حبال دلوتي محانا قليزا سلوفاكيا نهاجراوي ربحاتا تازقود بأوروبا وحبرت قبل على روسيا نزسن عقدا كمتعقتو أتنكيقا أوش متغازا بزغطل زلو ألمامي دبدا بإسرائيل نايز قتلو في استماعون قطري كم زنهارت حبيو زرزر زينا هاجراو مرمرا شامناي كفلي زمت ربوع حموسن عربن أملا هاجر كمون أب سعوديان سودانن كوهابيو وكيل إرينا دانيال ولدو بملكع تبصب نزدالو تحسو بيتغوس منقس هاجراو مرمرا شامناي كفلي عمت تمرتي كلتاشين عسران 4 كلتاشين عسران حموشتن كاب ربع 11 سنة كساب عربي 13 سنة أملا هاجر كمون أب جدان رياضن سعود عربن كسلا سودانن بتقللا أب حموشميتن شمونتن مفتن مأكلات كوهابيون أب منستر تمرتي حلفاء هادو هاجراو مرمرا شامناي كفلي ممهر هابتا أصفهان يرينا بزهاب حبريتا لما عمت بدمر 46 ميتاوي دكان استيزركبهم لعلي 72 شحته مهارو كساتفو مقانم قليتون لما عمت أب شامناي كفلي هاجراو مرمرا زفتنا أبيات تمرتي 454 قابزين تنسلسته أب جدة رياضن كسلان زركباين أبزن أبيات تمرتقى 7 كلتن شحن كلتن ميتن 30 كلتن تمهارو أب 5 ميتن شمونتن مأكلات مرمرا كفتنو تثبيت نقبرو مالتي قابزهم زاصنا يوم بزحي تمهارو خا تن 30 شحن 374 برسنتج بميتات كنري قرنا 46.5 دقيقة نستيعي قطري تساتفتي بزبع درجة كرن كله 11 شحن 51 أبزبع سبا 23 شحن 36 أبزبع دوب 15 شحن 636 أبزبع قاش باركا 14 شحن 594 أبزبع ماكل 6 شحن 337 أبزبع سمينا وقيح بحري 1 شحن 403 أبزبع دوبا وقيح بحري كومون 167 تمهارو أبجدان رياضن شمون تدما أبكسلا كفتونيام أبزي بعينتات تمرتي قطري قانقا انجليز محبراو تمرتي سنفلتاتن زيجنتاو تمرتن زوهاب هاجراو مرمرا 23 ناي حق تعرمتن كاب زوباتات عن سبان ماكلن 19 صمومانن كم ساتفو تفليتلون قطر تفتنتي مسناي زحلف عمد كنصاصرن كله ب6.6 ميتاويت عبيات كم زرايز تقسم مرهبته اتمدب بغبو نختكبر اقديمو نحالفت نقطات مرمرا ممهرانن تمهارون بزعبا قطعتات فتنا اخر حبريتا كم توهبن اتفتنا اب كل النقطات اب 1 ساعات كم زوهبن افليتون كابلت 10 هذا ورا 6 سقا عدت 10 3 ورا 6 ككايد لك كم تناكم حجي زوهاب زنبرخه 5 عينت تمرتي مزفتنو سمكا انجليش محبراو تمرتي سنفلتت زيغنتاو تمرتن قصريني مالتي حجي بحافي جون ريقولنا بزحه تفتنتي نايلو معامت مسنا عمي كنا ولاد رخلنا نا 6.6 ميتاوت عبيتاري إلا أمود داتا أتوهبته تمهارو أب جزء فتنا نزوهابهم أهل جزء بزقبا كتقاملون رجيم كفتونون تلابيون تمالي شمونت سنة أب كندي قدناتات أسمرا زتخيله حمشاي ماراثون أسمرا خلتشن عسران حموشتن بعوت أتلت دبساي دسالة كاب كلب دندن منستر مكل خالت زازيمون نزي أتلتات زوباتات مأكل دوبن قاش باركان أتلتات كلب دندن منستر مكل خالن نايولكن كمون
ካብ ኬንያ ደቡብ ሱዳን ኡጋንዳን ታንዛንያን ዝመጹ ኣትሌታት ዝተሳተፉ ውድድር ኣትሌት ደበሳይ ብ2 ሰዓት 16 ካልኢትን 28 ንኡስ ካልኢትን እዩ ቀዳማይ ብምውጻእ ዘውዲ ደፊኡ ኣብዚ ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበን ኣህጉራዊ መልክዕ ዘለዎን ብሓባራዊ ጉያ ዝፈለመ ማራቶን ኣስመራ 2025 ኣትሌት ናሆም ኤርሚያስ ካብ ዞባ ጋሽባርካ ካልኣይ ኣትሌት ዴኒስ ኩሲምባ ካብ ኬንያ ድማ ሳልሳይ ወፂኦም ዕውታት ማራቶን ኣስመራ 2025 በብደረጃኦም $12,000 ሽልማት ተዓዲሎም ጎን ጎኒ ማራቶን ኣስመራ ኣብ ዝተኻየደ ናይ 10,000 ሜትሮ ውድድር ጉያ ደቂ ኣንስትዮ ድማ ቀዳሜቲ ኦሎምፒካዊት ኣትሌት ዶልሺ ተስፉ ካብ ክለብ ደንደን ሚኒስትሪ ምክልኻል ካልኣይቲ ኦሎምፒካዊት ኣትሌት ራሄል ዳንኤል ካብ ዞባ ማእከል ሳልሰይቲ ድማ ኣትሌት ዲያና ሽሻይ ካብ ዞባ ማእከል ብምዃን ብጠቕላላ ልዕሊ 32,000 ኣፋት ተሸሊመን ኣብ ክልተ ምድባት ኣብ ዝተኻየደ ውድድር ፓራ ኦሎምፒክ ድማ ኣብ ቀዳማይ ምድብ ተስፋ ህይወት ተኽለ ስብሃቱ ኸሰተን ድራር ዑባ ማርያምን ኣብ ካልኣይ ምድብ ከዓ ኢብራሂም መሐመድ ቴድሮስ አረጋይን ጴጥሮስ ሳሙኤልን ካብ ቀዳማይ ክሳዕ ሳልሳይ ብምውጻእ ብድምር 13,000 ኣፋት ተሸሊሞም ኣብ መወዳእታ ማራቶን ኣስመራ 2025 ንምዕዋት ኣበርክቶ ንዝገበሩ ኣካላት ወረቐት ምስክር ተዓዲሉ ኣብ ከተማ ኸረን ብዝተፈላለየ ሞያታት ባህልን ስነዳን ስፖርትን ክስልጥኑ ዝጸንሑ 31 ደቂ ኣንስትዮ ዝርከብኦም 163 ኣባላት እዚ ማእከል ሓይልታት ምክልኻል ኤርትራ ብ8 ሰነ ተመሪቖም እቲ ንሰለስተ ኣዋርሕ ዝተዋህበ ስልጠና ኣብ ባህልን ስነዳን ምስራዕ ሙዚቃን ምውሃድን ድራማን ኣተኣላልያ ስእልን ስርዓተ ድምፂ ትልሂትን መሰረታዊ ኣጠቃቅማ ካሜራን ኣብ ስፖርት ድማ ናይ ኣሰልጠንቲ ስልጠና ኩዕሶ እግሪ መርበብ ብሽክለታ ሰኪዐትን ኣትሌቲክስን ከምኡውን ዳንነት ዘጠቃለለ ምንባሩ ኣብቲ ናይ መመረቕታ ኣጋጣሚ ተገሊጹ እቲ ብግብርን ስነ ሓሳብን ዝተዋሃበ ስልጠና መቐፀልታ ናይቲ በብእዋኑ ሞያዊ ዓቕምን ብቕዓትን ኣባላት ሓይልታት ምክልኻል ንምዕባይ ክውደብ ዝጸንሐ ስልጠናታት ምዃኑ ዝገለጹ ኣዋሃድቲ ናይቲ መደብ ሰልጠንቲ ቀሲሞሞ ብዘለዉ ስልጠና ኣብ ምዕባለ ዝካየድ ንጥፈታት ባህልን ስፖርትን ኣበርክቶኦም ከዕዝዙ ተላብዮም ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃብዎ መዛዘመ ቃል ኣባላት ሓይልታት ምክልኻል ማዕረቲ ሃገር ኣብ ምሕላውን ምልማዕን ዝገብርዎ ዘለዎ ኣበርክቶ ብሞያ ነፍሶም ከማዕብሉ ካብ ብሉፅ ክብርታት ሰራዊትና ስለ ዝኾነ ብዝለዓለ ክድፈኣሉ ተማሕፂኖም እቲ መደብ ጉጅለ ባህሊ ዛራ ብዘቕረበቶ ባህላዊ ምርኢት ደሚቑ ነይሩ ነበርቲ ምምሕዳራት ከባቢ ዓዲ ሸረታይን ዓዲ ቡርኩትን ንዞባ ዓዱ ኻላ ከምኡውን ነበርቲ ምምሕዳር ከባቢ ዓዲ ዓፂዳ ንዞባ ማይምነ ገንዘቦምን ጉልበቶምን ኣዋሂዶም ሕፅረት ቤት ትምህርቲ ንምቅላል ብዝወሰድዎ ተበግሶ 7 ክፍልታት ሰሪሖም ኣመሓደርትተን ምምሕዳራት ከባቢ ኣብ ዝሃብዎ ሓበሬታት ዝተወስደ ተበግሶ ንመስርሕ ምምሃርን ምስትምሃርን በኣሉታ ክጸሉ ዝጸንሐ ሕፅረት መምሃር ክፍልታት ንምፍታሕ ዝዓለመ ኮይኑ ህዝቢ ኣብ መስርሕ ህንፀት ንዘርኣየ ተወፋይነት መጊሶም ሓላፊ ትምህርቲ ኣብ ንዞባ ዓዱ ኻላ መምህር ተስፋይ ስብሃቱ ብወገኑ ሳላት ዝተወስደ ተበግሶ ተምሃሮ ናይ ማእከላይ ደረጃ ትምህርቶም ንምቕጻል ነዊሕ ካብ ምጓዓዝ ድሒኖም ብቐረባ ትምህርቶም ዝከታተልሉ ባይታ ተፈጢሩ ከም ዘሎ ብምሕባር እዚ ንተሳትፎ ደቂ ኣንስትዮ ብ47 ሚእታዊት ከም ዘዕበዮ ሓቢሮም ወኪል ኣመሓዳሪ ንዞባ ዓዱ ኻላ ኣቶ ተስፋይ ኣብርሃ ብግዲኡ ካልኦት ከባቢታት ተመሳሳሊ ስጉምተይ ብምውሳድ ፀገማተን ከቃልላ ተላብዮም እዚ ከምዚ ኢሉ እንከሎ ኣብ ማይ ድማ ንዞባ ዓረዛ ኣብ ህንፃ ቤት ፅሕፈት ጉምሩክ ተዋፊሮም ንዝዓዩ ዘለዉ ኣባላት ሓይልታት ምክልኻል ንምትብባዕ ብነበርቲ ዝተወደበ እንግዶት ተኻይዱ ዜናታት ውሽጢ ሃገር ኣብ ዝፈፂምና ንዜናታት ወፃኢ ክንመለስ ኢና ምሳና ፅንሑ ሚኒስተር ጉዳያት ወፃኢ ኢራን ዓባስ ዒራቅጂ ሃገሩ ምስ ሃገራት ኤውሮጳ ብሓፈሻ ምስ ኢጣልያ ድማ ብፍላይ ኣብ ሕድሕዳዊ ምክብባርን ሓባራዊ ረብሓን ዝተሰረተ ዝምድና ንምምዕባል ድልውቲ ምዃና ገሊጹ ሚኒስተር ዒራቅጂ ነዚ ዝገለጸ ኣብ ሓሙሻይ ዙርያ ፖለቲካዊ ምምኽኻር ኢራንን ኢጣልያን ንምስታፍ ከተማ ቴህራን ምዝኣተወ ዋና ጸሓፊ ሚኒስትር ጉዳያት ወፃኢ ኢጣልያ ሪካርዶ ጋሪሊያ ኣብ ዘካየዶ ርክብ እዩ ኣብ መንጎ ኢራንን ኢጣልያን ዝካየድ ስሩዕን ቀጻልን ፖለቲካዊ ምምኽኻር ኣብ መርገፂታትን ኣረኣእያታትን ክልቲኦም ወገናት ዝሓሸ ርድኢታ ምምዕባል ኣገዳስን ኣድማዕን ተራ ይፃወት ከም ዘሎ ሚኒስተር ዓባስ ዒራቅጂ ብተወሳኺ ሓቢሮም ዋና ጸሓፊ ሚኒስትር ጉዳያት ወፃኢ ኢጣልያ ሪካርዶ ጋሪሊያ ብወገኑ ምስ ሰበስልጣን ኢራን ወታዊ ዝርርብ ከም ዘካየደ ብምግላጽ
ሃገሩ ምስ ኢራን ዘለዋ ኣብ ሓበራዊ ረብሓ ዝተሰረተ ርክብ ንምዕማቕ ከም እትሰርሕ ኣረጋጊጹ ስሎቫኪያ ንሃገራዊ ረብሓታት ዝጎድእ ብኤውሮጳዊ ሕብረት ኣብ ልዕሊ ሩስያ ንዝጸንዕ ዝኾነ ይኹን እገዳ ከም እተዓግቶ ቀዳማይ ሚኒስተር ሮበርት ፊኮ ኣጠንቂቖም ቀዳማይ ሚኒስተር ፊኮ ነዚ ዝሓበረ ባይቶ ሃገሩ ትማሊ 8 ሰነ ንሓድሽ ስጉምቲ ኤውሮጳዊ ሕብረት ከይድግፍ ዝጽውዕ ውሳኔ ድሕሪ ምጽዳቕ እዩ ኣብ ኤውሮጳዊ ሕብረት ሃናጺ ተራ ክህልዎ ከም ዝደሊ ዝሓበረ ሮበርት ፊኮ ይኹን እምበር ብዋጋ ሃገሩ ከም ዘይከውና ነጺሮም ስሎቫኪያ ነቲ ኤውሮጳዊ ሕብረት ካብ ሩስያ ክገብሮ ዝጸንሐ እታው ጸዓት ደው ንምባል ዘውፅኦ መደብ ከም ዘይትድግፎ እውን እቲ ቀዳማይ ሚኒስተር ደጊሙ ሓቢሩ ወታደራዊ ደገፍ ንኩናት ዩክሬን ፍታሕ ክኸውን ከም ዘይክእል እትሕብር ስሎቫኪያ ኣብ ወርሒ ጥቅምቲ 2023 ነቲ ሃገር እትገብሮ ዝነበረት ደገፍ ከም ዘቋረፆቶ ዝዝከር እዩ እታ ሃገር ኩናት ዩክሬን ብዘተ ክዓርፍ ክትፅውዕ ምጽንሓ ዝፍለጥ እዩ ካብ 7 ጥቅምቲ 2023 ጀሚሩ ኣብ ወሽመጥ ጋዛ ብዝቕጽል ዘሎ ኣልማሚ ደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁፅሪ ከም ዝነሃረ ተሓቢሮም ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ጠቕላላ ቁፅሪ ኣስታት 55,000 ምብፅሑ ዝጠቐሱ ጸብጻባት ልዕሊ 70 ሚእታዊት ካብዚኣቶም ቆልዓ ሰበይቲ ከም ዝኾኑ ሓቢሮም እስራኤል ንዝተበፅሐ ስምምዕ ምቁራጽ ተኽሲ ብምጥሓስ ኣብ ሰፊሕ ክፋል ወሽመጥ ጋዛ ዳግማይ ብዝጀመረቶ ስርሒት ጥራይ ልዕሊ 4,600 ፍልስጤማውያን ክቐተሉ ከለዉ ልዕሊ 14,000 ከም ዝቆሰሉ እቶም ጸብጻባት ብተወሳኺ ኣፍሊጦም ብዘይካዚ ድሕሪ ዝተበፅሐ ስምምዕ ምቁራጽ ተኽሲ ናብ መሬቶም ክምለሱ ጀሚሮም ዝነበሩ ተቐማጦ ወሽመጥ ጋዛ ዳግማይ ከም ዝተመዛበሉ ተፈሊጡ ንወሽመጥ ጋዛ ናብ ግዝኣታ ናይ ምጽምባር ጥሙሕ ከም ዘለዋ እትውቀስ እስራኤል ነቲ ስርሒት ከተቋርጾ ንዝቐርበላ ዘሎ ጻውዒት ጽማም እዝኒ ሂባቶላ ቻይናን ሚያንማርን መበል 75 ዓመት ምምስራት ዲፕሎማስያዊ ዝምድንአን ከም ዝጸንበላ ተቓሊሖም መራሒ ሚያንማር ሚን ኣንግ ሂላንግ ትማሊ 8 ሰነ ኣብ ዝተኻየደ ስነ ስርዓት ኣብ ዘስምዖ መደረ ሃገሩ ምስ ቻይና ንዘለዎ ዓሚቕ ምትእስሳርን ምሕዝነትን ንምሕያል ከምኡውን ናይ ሓባር መጻኢ ዘለዎ ማሕበረሰብ ሚያንማርን ቻይናን ንምህናጽ እትገብሮ ጻዕሪ ከም እትቕጽሎ ገሊጹ ኣብ ዝሓለፈ 75 ዓመታት ዲፕሎማስያዊ ዝምድና ሚያንማርን ቻይናን ከምኡውን ኣብ ኣገደስቲ ጽላታት ዝካየድ ምትሕብባር ጽቡቕ ምዕባለ ከም ዘርአየ መራሒ ሚያንማር ብተወሳኺ ሓቢሩ ኣብቲ ኣጋጣሚ ሚያንማር ንመርገጺ ሓንቲ ቻይና ብጽኑዕ ከም እተኸብር እቲ መራሒ ደጊሙ ኣረጋጊጹ ኣምባሳደር ቻይና ኣብ ሚያንማር ማ ጂያ ብወገኑ ዲፕሎማስያዊ ዝምድና ቻይናን ሚያንማርን ካብዚ ምስረታት ሒዙ ጽኑዕ ከም ዝኾነ ገሊጹ زغبركم تخاتلتنا زينا نمززام أرئساتو خزاخركم هاجراو مرمرة شامنا كفلي كاب 11 كساعة 13 سنة أب وجت هاجرن وطعن كوهابيو ماراثون أسمرا 2025 بعوض إيرتراوي أتلت دبساي دسالة تزازيمو ኣብ ከረን ሙመያ ዝሰልጠኑ ኣባላት ሓይልታት ምክልኻል ተመሪቖም ኢራን ምስ ሃገራት ኤውሮጳ ኣብ ሕድሕዳዊ ምክብባርን ሓባራዊ ረብሓን ዝተሰረተ ዝምድና ንምዕባል ድልውቲ ምዃና ገሊጻ ስሎቫኪያ ንሃገራዊ ረብሓታት ዝጎድእ ብኤውሮጳዊ ሕብረት ኣብ ልዕሊ ሩስያ ንዝጸንዕ እገዳ ከም እትዓግቶ ኣጠንቂቓ ኣብ ወሽመጥ ጋዛ ብዝቕጽል ዘሎ ኣልማሚ ደብዳብ እስራኤል ናይ ዝተቐትሉ ፍልስጤማውያን ቁፅሪ ከም ዝነሃረ ተሓቢሩ زغبركم تخاتلتنا نحجز تدلو زينا بستفاتيمو مزترفو مدبات ايري تي في خنقل فوكم وقرنا قن بروح معالتي